سلام سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓኒ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ተምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ምኽሪ እተርልያ ዛንታን ነባኹም ሂዝያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነዚ ቻናል ሳብስክራይብ ዘይገበርኩም ሰባት እንተዳኣህሊኹም ነዚ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣብ ስዑድ ዓረብ ተቐመጥ ጎረቤትና ዝነበረት ናይ ምሸት 12 ሰዓት ትድውለለይ ሞ ድሕሪ ሰላምታ ስራሕ እንድየ ረኺበልኪ ብኩንትራት ናብ ዝዓዲ መፂኺ ትሰርሒ ነብስኺ እውን ትልውጢ በለትኒ። ኣነ እውን ብዘረባኣ ተሓጒሰ እሺ ግና መጀመርታ ምስ ገዛና እሞ ክዘራረብ ሽዑ ክነግረክየ ኢለ ዓፀኽዋ። ብድሕሪዚ ናብ ማማ ኸይደ ውሽጠይ ሓጎስ እናተሰምዖ ንማማ ተዛሪበያ። ማማ ነዚ ሓሳብ ኣይፀለአቶን። የግዳስ እቲ ሓሲብናዮ ዘለና መርዓናት ክኸ ኢለ ሓቲታትኒ። ነይቦይን ኣርከቦይን ዝኣተውዎ መፅባዓይ ነይሩ። ደሓነደይ ንባባ ኣነ ባዕለይ ከእምኖ እየ በልኩዋ። ባባ ብጠባዩ ለዋህ ስለ ዝነበረ ንሓሳበይ ኣይተቃወሞን። ግና ጥንቅቕ በሊ ቅልጥፊልክ ድማ ተመለሲ ትፈልጢኺ ነዛውራይ ከመይ ከም ዝተጸበኽዋ በለኒ። ብድሕሪዚ ፓስፖርት ንምውፃእ ክንደይ ላዕልን ታሕትን በልኩ። ድሕሪ ብዙሕ ኮለል ድማ ፓስፖርተይ ሒዘ እቶም ስፖንሰር ዝገበሩለይ ሰባት ናይ ኣየር ትኬት ቆሪጾምለይ ናብ ዓረብ እውን ከድኩ። እቲ ናይ ኣየር ትኬት ዝቆረፀለይ ሰብኣይ ነይሩ። ናብ ኣየር መንገድ መፂኡ ተቐበለኒ እሞ ናብ ገዝኡ ወሰደኒ። በዓል ሓዳርን ኣቦ 3 ቆልዑትን እዩ እቲ ዝወሰደኒ። ሓቂ ዘረባ ከምቲ ዝብልዎ ኣይኮኑን። ጥዑማት ስድራዮም ነይሮም። ምስኦም እውን ጽቡቕ ግዜ ኣሕሊፈየ። ከምኡ እናበልና እውን 1 ዓመትን 8 ወርሕን ኣሕሊፍና። ሓደ መዓልቲ ቤተሰብ ንምጥያቕ ኢሎም ኩሎም ተታሒዞም ከይዶም ኣብቲ ገዛ ድማ ኣነ ንበይነይ ተሪፈ 2 ሰሙን ስለ ዝኸዱ ገዛ ናባይ ገዲፎምለይ በይነይ እውን ኮይነ ኣነ እውን ከም ቀደመይ ስርሐይ ይገብር ነይረ። ድሕሪ ሰሙን ግና እቲ ሰብኣይ ንበይኑ ተመሊሱ። ሃንደበት ገዛ እናፀራረኩ እንተለኹ በሪ ኸፊቱ ኣተወ። ሰንቢደ ምስ ጠመትክዎ ወረቐት ረሲዑ ከም ዝተመለሰ ተዛሪቡኒ። ኣይተገደስኩሉን ስቒለ ስርሐይ ቀፂለ። ንሱ ናብ መደቀስ ክፍሉ ይድይብ። ኣነ ድማ ኣብ ክሽነ ዘለኒ ስራሕ ወዳዲአ ድራሬ ሒዘ ናብ መደቀስ ክፍለይ ደየቡ። ምግቢ በሊዐ መደቀስ ክፍለይ ቆሊፈ ፊልመይ እናረኣኹ እንተለኹ ማዕጾ ናይ መደቀስ ክፍለይ ተኳሕኳሐ። መን ኢለ በሪ ምስ ከፈትክዎ እቲ ዘስርሐኒ ሰብኣይ ብሓይሊ ነቲ በሪ ደፊኡ ኣፈይ ዓቢሱ ዓመፀኒ። ኡይ ክብል ዋላ እንተፈተንኩ ዓቕሚ ግን ክረክበይ ከኣልኩን። እቲ ሰብኣይ ኣመና በርቲዑኒ ብዘይ ድሌታይ ዓሚፁኒ ምስ ድንግልናይ ስለ ዝነበርኩ ሓይለይ ኣዳኺሙኒ ኣፍቲ ዓራት ገዲፉኒ ኸይዱ። ከም ዓይለ ሙሉእ ለይቱ እንታይ ነቃሕኩ ሓዲረ ብፅባሒቱ ንኮ ውነይ መሊሰ ምስ ተሳእኹ ነብሰይን እቲ ዓራትን ብደም ተሓፂቡ ረኺበዮ። ኣኢንተይ ደም ነቢዐን ብኻ ተሪፉኒ ናብዚ ዓዲ ምምፃእ ብኻ ተሪፉኒ ኢለ ንዕድለይ ማሪረ። ሕዚ ንስድራይ እንታይ የኽብሎም ብፍላይ ድማ ንባባ እንታይ የኸምኽነየሉ እናበልኩ ኣብ ሓሳብ ጭንቂ ጥሒለ እዛ ዓለም ፀቢባትኒ። ናብ ዘብሎ ጠፊእኒ ዝኸዱን ዝጠፍአሉ ቦታ ጠፊእኒ። ድሕሪ 2 መዓልቲ መፂኡ ዝኾነ ኢልክ እንተደኣ ተዛሪብኪ ብዘይ ዝኾነ ነገር ናብ ዓድኺ ክጥርዘኪ ኢሉ ኣፈራርሐኒ። ኣነ እውን ዝገብሮ ነገር ስለ ዘይነበረኒ ኣፈይ ሒዘ ፀገመይ ኣብ ውሽጠይ ቀቢረ ስቕ መሪፀ። ምስ ግዜ ግና ወርሓው ጽጋይ ጠጠው መሰበለ ውሽጠይ ብፍርሕት ሓሚሰ
ፋርማሲ ኸይደ መመርመርት እንስ ገዚአ ምስተመርመርኩ ጥንስቲ ምዃነይ ፈሊጠ ስገብሮ ጨኒቁኒ ክጽለል ደሌ ምዕማፀይ ከይኣክልስ ሕዚ ኸዓ ጠኒሰይለ ናብ ዝኣቶ ጠፊኡኒ ዓቕለይ ምስ ፀበበኒ ነታ ስራሕ ዘምፀትለይ ጎረቤትና ኣብ ልዕለይ ዝወረደ ወላ ሓደ እንታይ ሓባእኹ ተዛሪበያ እንታይ ኮንኪ ክሳብ ሕዚ ዘይ ነገር ከኒላ ኣመና ኾርያትለይ ሕዚ ንካትዕሉ ሰዓት ኣይኮነን እንታይ ክገብር በጃ ኸማኽር ንበልክዋ ኣማራፂ የለን ምጥናስክ ተዛረብዮ በለትኒ ኣነ እውን ከምኡ ሓሲበ ስለ ዝነበርኩ ኣብ ሓሳባ ተሰማሚዐ ብድሕርዚ ቀሰቢለ ምጥናሰይ ተዛሪበዮ ግን አንሱ ምንም ኣይመሰሎን ምንም መልስ እንተይሓበኒ ጠንጢኑ ንኸይዱ ብድሕርዚ ድሕሪ 2 መዓልቲ ምስ ሰበይቱ ኮይኑ መፂኡ እዚኣ ሌባያ ዘቐመጥክዎ ቅርሺ ጠፊኡኒ ብዘይካ ንሳ ካሊእ ዘልዕለለይ ሰብ የለን ኢሉ ኣዋሪዱ ደሞዘይ ከፊሉ ኣባሪሩኒ ናብ ዘብሎ ስለ ዘይነበረኒ ስለ ዘይብለይ እውን ናፍታ ጎረቤትና ዝነበረት ናብ ኣኸይደ ሕዚ ምስኣየ ዘለኹ ወረቐተይ ወዲቑ ስለ ዝኾነ ተሓቢአ ኣብ ገዛየ ዝውዕል ስራሕ ይብለይን እቲ ጥንሲ ክሰዶ ወላ እንተደለኹ ኣብዚ ዓዲ ከምኦ ይፍቀድን እዩ ንስድራይ ከይነግሮም ድማ ኣብዘይ ሕማሞም ክወድቁ እዮም ብፍላይ ድማ ኣቦይ እቲ ዘጥነሰኒ ዓረብ ሰብኣይ ድማ ተደጋጋሚ እናደወለ ንዝኾነ ሰብ እንተደኣ ተዛሪብኪ ክቐትለክየ ይብለና ኣሎ ስለዚ ክቡራት ኣሕዋተይ እንታይ እንተገበርኩ ይሕይሽ እንታይ ትመኽሩኒ ሓፍትኹም እየ ካብ ስዑድ ዓረብ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ነዛ በዓልቲ ዛንታና ሓሳብ ርእቶኹም ንኣ ኣይጠቕማዩ እትብልዎ ርእቶ ኣብ ናይ ኮመንት ሴክሽን ግደፉላ ነስ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይስ ቻናል ተኸታተልቲ ክትኾኑ ንላቦ ኣብስ ቻናል ዛንታኹም ክቐርበልኩም እትደሊ ሰባት እንተዳሓሊኹም ብውሽጢ መስመር ክተዘራርቡና ትኽእሊኹም ክሳብ መወዳእታ ምሳና ስለ ዝጸናሕኹም ካብ ልቢ እንዳመስገና ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና የቕኒልና